ክቡራት ሰማዕቲ ሬድዮ ኤረና ከመይ ቀኒኹም? ንናይ ሎሚ ጋይሽ ክልተ ጋይሽ ኣለውኒ፣ ኣቶ ኣሕመድ ኑር ካብ ሲያትል፣ ኣቶ ዩኤል ተወልደ ካብ ካናዳ እዮም። ኣብዚ ኣጋጢሙ ዘሎ ህሉው ኩነታት ናይ ኢትዮጵያ፣ ብፍላይ ከኣ ኣብቲ ኣብ ትግራይ ዝካየድ ዘሎ ደማዊ ኲናት ዝምልከት እዩ እሞ፣ ክልቴኹም ኣጋይሸይ የቐንየለይ፣ ኣቶ ኣሕመድን ኣቶ ዩኤልን ክብረት ይሃበለይ። እዚ ኣጋጢሙ ዘሎ ንኽትጸውዮ ዘሰንብድ ደማዊ ውግእ እንታይ እዩ መፍትሒኡ ትብሉ ብወገንኩም? ዩኤል ናባኻ ክጅምር ይቕድም። ሓረጉ ከመይ ኣምሲኺ? የቐንየለይ። መፍትሒ ኢልካ ከተምጽእ ኣብ ሓደ መቸም ከቢድ እንዲ፣ ግን እንታይ እየ ዝብል ኣነ፣ ናይ ኩሉ ኲናት ኣብ መወዳእታ ዜርካ ዜርካስ፣ ዋላ ሓደ ወገን ክዕወት ይኽእል ኣብ ውትድርና፣ ኣብ መወዳእታ ግን ኣብ ጣውላ እዩ ክምጻእ። ኣብቲ ጣውላ ክምጻእ ከሎስ ጽባሕ ንግሆ ምልስ ኢልካስ እዚ ኩሉ ዝተፈጥረ ዕንወት፣ እዚ ኩሉ ዝጠፍአ ህይወት ኣመንቲ ምንታይ ኢና ምባል እያ ትመጽእ። ስለዚ ዜርካ ዜርካ ናብታ ጣውላ ምምጻእ ዘይተርፍ ካብ ኮነ፣ ስለምንታይ ኣብ ኲናት ምእታው ኣድለየ እያ እታ ሕቶ ትመጽእ ሕጂ። ስለዚ፣ እቲ ናይ መወዳእታ ዓቕሊ ጌርካስ ብዘተ ተኸኣኢልካ ክፍታሕ ዶ ኣይምተኻእለን ዝብል ርእይቶ እዩ ዘለና ኣነ። የቐንየለይ ኣቶ ዩኤል። ኣቶ ኣሕመድ። ዋ፣ የቐንየለይ ሓረገወይ ንቕደታ። መጀመርያ ነዚ ዕድል ዝሃብክኒ ሓሳበይ ክገልጽ ማለት እዩ። ከም ዝኾነ ወዲ ሰብ እቲ ኢትዮጵያ ዘሎ ኲናት እቲ ልክዕ መበገሲኡ እውን ብዝርዝር ስለ ዘይፈልጦ ብኸምዚ ክፍታሕ ኢለ ዝኾነ ሓሳብ ንኽቕምጥ ሽግር ኣለኒ ማለት እዩ። ግን እንታይ እዩ ኲናት ከም ኤርትራውያን መጠን ሰለስተ ኲናት ገለመለ ኣብዚ ህይወትና ጥራይ ሓሊፉ ኣሎ። ብውሕዱ ኣዕናዊ እዩ። ሕብረተሰብ የጥፍእ፣ ስድራ ቤት የማዛብል፣ ጥሜት፣ ዕርቃን፣ ድንቁርና፣ ፋሕፋሕ ምባል፣ ባህሊ ምድምሳስ የምጽእ፣ ሃገር ምድምሳስ የምጽእ፣ ንኽትስእ ከኣ ከቢድ እዩ። ኤርትራ በቲ ዝሓለፈ ናይ 30 ዓመት ኲናት ንኽትስእ ኣብ ትጅምረሉ ግዜ ኣብ ካልኣይ ኲናት ኣትያ ኣብ ዘይትትስኣሉ ደረጃ በጺሓ ማለት እዩ። ስለዚ እዚ ዕድል እዚ እዩ ዝህበካ ኲናት ዝብል እዩ ተመክሮ ናይ ህይወተይ ማለት እዩ። ስለዚ ኣብ ጎረቤትና ዘሎ ውግእ፣ ኣብ መንጎ ኢትዮጵያውያን ዘሎ ውግእ ድማ ኩሉ ግዜ ውግእ ከምቲ ዝበልናዮ ተተኮሰ ጥይት ወይ ህይወት ከጥፍእ ወይ ንብረት የዕኑ፣ ካልእ ወላ ሓንቲ የብሉን። ነቲ ሃኒጽናዮ ዝብልዎ ናይ 28 29 ዓመታት ናይ ልምዓት ግዜ ንዑ ለኪሙ ነቲ ብድሕሪ ሕጂ ብዚ 30 ዓመት ክዓቢ ዝግብኦ ነበረ ከኣ ንክንድኡ ንድሕሪት ኣትሪፉ መሊሱ ኣብ ድኽነትን ድንቁርናን ቅርሕንትን ስቓይን ዝእቱ ነገር ስለ ዝኾነ፣ ጽቡቕ ኣይኮነን። ስለዚ ኣብ ኲናት ምእታዎም ብዘየገድስ እቲ ምኽንያት ጽቡቕ ውሳኔ ኣይኮነን። እቲ ውሳኔ ሳዕቤን ከኣ እቲ ኩሉ ዝኸፍአ ነገር ከጋጥሞ እዩ ማለት እዩ። በዚ ምኽንያት ክሪኦ ከለኹ እቲ ኲናት ኣድላይ ኣይኮነን። ከምቲ ዮኤል ክብሎ ዝጸንሐ፣ ንሕና መጨረሻ ተዳሚኻን ተቋሪኻን ሞይትካን ጠፊእካን ድሕር ኮፍ ትብል ኮንካስ ምንም ነገር ከየጥፋእካ ከለኻ ዝያዳ ኣብ ኮፍ ግዜ ደይተጥፍእ። እቲ ዝጠፍእ ዘሎ ነቲ ኲናት ገንዘብሲ ንምንታይ ኣብ ኮፍ ኢልካ ንክትተኣማመንን ንክትረዳዳእን ደይተጥፍኦ ክንድኡ ዝኣክል ዓይነት ኢኮኖሚያዊ ጥፍኣት ይብል። ሕራይ፣ የቐንየለይ። ምናልባሽ እዚኣ ድሒራ ክትመጽእ ዝነበረት ሕቶ እያ መስለኒ ቅድሚት ኣምጺኤያ። ኣብዚ ግዜ እዚ ንኤርትራውያን ኣብ ክትዕ ኣእትይዎም ዘሎ፣ ኤርትራ ኣብቲ ኲናት ትሳተፍ ኣላ ዝብል መግለጺ ናይ መራሕቲ ትግራይ ኣሎ። ብወገን መንግስቲ ኤርትራ ዝተሰምዐ ነገር የለን። ብሓፈሽኡ ግን ምስ ትግራይ ክንውግን ኣለና ዝብል ኣሎ። ኤርትራ እንተወሪራ፣ ዋላ ኤርትራ እንተወሪራ ብፍላይ ኣብ ጎኒ ህወሓት ኮይንና ንኢሳያስ ክንዋግኦ ኣለና ወይ ንሰራዊት ኤርትራ ክንዋግኦ ኣለና ዝብል ሓደ ክፋል ኣሎ። ኣብ ዝኾነ ይኹን እዋን ኣብ ጎኒ ሰራዊት ኤርትራ ኢና ክንከውን ዘለና፣ ናይ ኤርትራ ረብሓ ኣብኡ እዩ ዝብል ከኣ ኣሎ እሞ፣ ኣብዚ እንታይ እዩ ርእይቶኹም? ዩኤል ናባኻ እየ። ክሳብ ሕጂ ማለት ሓበሬታ ካብቲ ዓውደ ውግእ ወይ ካብ ኢትዮጵያ ክተግር ዘሎ ቦታ ዝመጽእ ሓበሬታ እዚ ኢልካ ክትቅበሎ ወይ ክትኣምኖ ሸግር እንድዩ። ምኽንያቱ ኩሉ ነናቱ እዩ ዝዛረብ። ኣብ ውትድርና ከዓ ኩሉ ግዜ ፕሮፓጋንዳ ወሲድካ ስለ ዝንገር ኣየናይ ሓቂ ኣሸጋሪ እዩ። እዚ ኮይኑ እቲ ሓቂ ግን ኢሳያስ ኣፈወርቂ ቅድሚ ገለ ኣዋርሕ ኣብ ዝገበሮ ኢንተርቪው ጉዳይ ናይ ኢትዮጵያ ከም ዘይናትና ኢድና ኣጣሚርና ኣይንሪኦን ኢና ኢሉ ብወግዒ ኣብ ሜድያ ተዛሪቡ እዩ። ምስ ኣብይ ኣብ ግዜ ኮቪድ ከማን ሃገራት ዓለም ከይንቀሳቐሳ ጠጠው ኢለናሉ ዝነበራ መራሕቲ ኣብ ሃገሮም ጉዳይ ኮቪድ እንዳገበሩ እሱ ናብ ኢትዮጵያ ደጋጊሙ ክመላለስ ከሎ እውን እንታይ ህጹጽ ነገር ስለ ዘሎ እዩ ክሳብ ክንዲ ዘመላልሶ ነይሩ ዘብል ሕቶ እውን ክበሃል ጸኒሑ እዩ። ስለዚ ብቐጥታ ኣብዚ ግዜ እዚ ሰራዊት ኤርትራ ኣትዮም ድዮም ኣይኣትዮም ድዮም እሱ ጭብጢ ረኺብካ ዝዝረበሉ ይኹን እምበር ነቲ ከምኡ ድሌት ግን ከም ዘሎ ብኢሳያስ ወገን ይንጸር እዩ። ሕጂ ለባም ጎረቤት ተገይሩ መጀመርያ ንሃገሩ እዩ ዝሓሊ፣ ህይወት ህዝቡ እዩ ክሓሊ ዘለዎ። ውግእ ጎረቤት ሕማቕ ኣጋጣሚ ኮይኑ ጎረቤትና ህዝቢ ኣብ ኲናት ኣትዮም ክቕዘፉ ሕማቕ እዩ። ኮይኑ ግን መጀመርያ ቤትካ ኢኻ ትሕሉ። ቤትካ ምስ ሓለብካ ከኣ ለባም እንተኾንካ ከኣ ንጎረቤትካ ትዓረቕ። ኣብ ምንቲ ምንታይ እዮም ሎሚ ደቂ ኤርትራ ኣብ ኲናት ኢትዮጵያ ኣትዮም ዝጥበሱ? ንመን ወጊንካ ብዘየገድስ፣ ንትግራይ ደግፍ፣ ንኣቢ ደግፍ፣ ኢሳያስ ሰዲዱካ ይኹን ኣብ ምንቲ ምንታይ ደቂ ኤርትራ ዝሞትናዮ መዓስ ውሒዱ? ትማል ትማል ኣብ ኲናት ናይ ግዜ ወያነ ብስልጣን ኣብ ዝነበረሉ በቲ ወግዓዊ 20,000 ከሲርና ክምለሱና ድዮም እዚኦም? ሕጂ ከ ምንቲ ምንታይ? ስለዚ ናተይ መርገጺ ኣብዚ ኲናት እዚ ኤርትራውያን ክኣትውዎ ዘይብሎም ኲናት እዩ። በየን ወገን ብዘየገድስ ህይወት ኤርትራውያን ኣብዚ ክጠፍእ ግቡእ ኣይኮነን። ብዓቢኡ እቲ ኲናት ጠጠው ክብል ኣለዎ ኣገዳሲ ኣይኮነን ኢልና እንዲና። ካብኡ ናብኡ ከዓ በቲ ቀዳማይ ዘገድሰና ከዓ ኲናት ኤርትራውያን ናብዚ መጺኡ ክኣቱ ዘይብሉ እዩ። ኤርትራውያን ተኣትዮም ከዓ እቲ ዓውደ ውግእ እውን ቅርጹ ጠውዩ እውን ናብ ዝገደደ ክፍኣት ክኸይድ ምዃኑ ከዓ ርጉጽ እዩ። ስለዚ ኲናትና ኣይኮነን ኢድና ነእትወሉ ጉዳይ ኣይረኣየንን እዩ። ኣነ ኤርትራውያን ኣብኡ ከይዶም ክሞቱ ፍጹም ቅቡል ኮይኑ ኣይረኣየንን እዩ። ኣቶ ኣሕመድ? ኣይብላዕ ኣይስተ ጎንደር ከይዱ መተ ዝበሃል ምስላ ኣሎ። ህዝቢ ኤርትራ ከም ዝበልኩ እዩ። ንሕና እቲ ዘለናዮ ዕድመ ረኣዮ፣ ኣብ ኲናት ተወሊድና፣ ኣብ ኲናት ዓቢና፣ ኣብ ኲናት ከዓ ንነብር ኣለና ማለት እዩ። ስለዚ እቶም ቀዳሞት ክንጸልኦ ዘለና ንኲናት ንሕና ኢና። ምኽንያቱ እቲ ናቱ ሳዕቤን ስለ ንፈልጦ ማለት እዩ። ኣብ ከምዚ ኩነታት እቲ ህዝቢ ኤርትራ ዝጸንሖ ኩነታት ኣይ ኲናት ኣይ ሰላም ተባሂሉ፣ ባድመ ወይ ሉዓላውነትና ተደፊሩ ኣሎ ተባሂሉ፣ ክሳብ ሕጂ ጠበንጃ ተሓንጊጡ ጸኒሑ ህዝቢ ኤርትራ። ኩሉ ምዕባሌታቱ ናይ ቅዋም ይኹን ናይ ካልእ ነገራትን ብሰንኪ እቲ ናይ ባድመ ዝብል ኩነታት እዩ ጠጠው ኢሉ ጸኒሑ። 2 ዓመት ገብርካ ዕርቂ ተገይሩ፣ ሰላም ተገይሩ፣ ናይ ባድመ ኩነታት ሕቶ ከም ዘይኮነ፣ እሱ ቀስ ኢሉ ክምለስ ከም ዝኾነ፣ ሕጂ ድማ ህዝቢ ኤርትራ ህዝቢ ብህዝቢ፣ እቲ ህዝቢ ኢትዮጵያ ምስ መንግስቲ ኢትዮጵያ ጽቡቕ ዝምድና ስለ ዘለና ብስራሕ ከነረጋግጾ ኢና ተባሂሉ ሰላም ከም ተገብረ ወይ ኣብ ናይ ሰላም መዓልቦ ገይሩ ከም ተዓጽወ ተገይሩ ክኸይድ ጸኒሑ። ሕጂ ዝኾነ ኲናት ዝግበር ነቲ ዝበሃል ዘሎ እውን ዘፍርስ እዩ ማለት እዩ። ኣብ እዋን ሰላም ኲናት ንምንታይ ኣድልይዋ ኤርትራ? ኣብ ናይ ኢትዮጵያ ኲናት ኢዳ ትእቱ። እቲ ሓደ ጠንቂ ክኸውን ዝኽእል እቲ ናይ ሉዓላውነት ሃገር ናይ ባድመ ዝበሃል እዩ ማለት እዩ። እሱ ከዓ እቲ መንግስቲ ኢትዮጵያ፣ ሓደ መንግስቲ እዩ ዘሎ ኣብ ኢትዮጵያ። እንድሕር ደኣ እቲ ስምምዖም በቲ ናይ ኣልጀርስ ዝተባህለ ነገር፣ እቲ ዝተባህለ ቦታታት ናብ ኤርትራ ዝመጽእ፣ እቲ ናብ ኢትዮጵያ ክኸይድ ዝግብኦ ክኸይድ እንድሕር ደኣ ኮይኑ፣ ኲናት እንታይ ኣእተዎ ኣብዚ? ብወገን ናይ ኤርትራ ኮይነ እየ ዝዛረብ ዘለኹ ማለት እዩ። እቲ ናይ ኢትዮጵያውያን ኩነታት ግን ናቶም ጉዳይ እዩ ማለት እዩ። ከምቲ ዝበልናዮ ርእይቶ ጥራይ ኢና ክንህብ ንኽእል እምበር፣ ብኸመይ ክፈትሕዎን ኣይፈትሕዎን፣ እሶም ካባና ዝሓሹን ቅዋም ናቶም ዘለዎምን ክሳብ ምርጫታቶም ክኸዱ ክገብሩ ዝኽእሉ ህዝብታት እዮም። ኣብ ክንደኦም ንሕና ጠበቓታት ክንከውን ኣይንኽእልን ኢና። ብወገንና ግን ኤርትራዊ፣ እቲ ኣብ ኢትዮጵያ ዝካየድ ዘሎ ዓሌታዊ ውግእ ከም ዝኾነ፣ ንተጋሩ ወይ ንናይ ክልል ትግራይ ንምጭፍላቕ ከም ዝኾነ፣ ናይ ኣምሓራ ዕብለላ ወይ እቲ ኣህዳዊ ስርዓት ዝበሃል ወይ ፈደራላዊ መንግስቲ እቲ ናይ ቀደም ኢትዮጵያ ንምምላስ ከም ዝኾነ፣ ስለዚ እዚ ድማኒ ድሕሪ ናይ ክልል ትግራይ ከም ዝጭፍለቑ እንድሕር ጌርካ፣ ድሕሪኡ ሰከንድ ንሕና ኢና ዝብል ሓሳብ እዩ ማለት እዩ። ብኸፊል ኣብቲ ጥሙሕ ናይ ኢትዮጵያውያን ይሰማማዕ እኳ እንተኾንኩ፣ ኩሎም ሕልሞም ሓደ ከም ዝኾነ፣ ንኤርትራ ከም ዝኾነ ዋላ ሰማማዕ እንተኾንኩ፣ ኣብዚ ናይ ሕጂ ተፈጢሩ ዘሎ ኩነታት ግን ንሕና እንድሕር ናቶም ብዓሌትን ብወገንን ኣብ ምጥፋእ ኣትዮም ኣለዉ ንብል ኣለና ሲ፣ ንሕና ድማ ንሓደ ዓሌታዊ ውግእ ክንሳተፍ ንድግፍ ኣለና ማለት እዩ። ስለዚ እቲ መንግስቲ ናትና ድማ ኣብ ከምዚ ዓይነት ኩነታት እንድሕር ኣትዩ ንዓሌታዊ ውግእ እድግፍ ኣሎ ኢልና እንድሕር ንኹንኖ ኣለና፣ ንሕና ድማ ምስ ክልል ትግራይ ኣለና ክንብል ከለና ልክዕ ነቲ ዓሌታዊ ውግእ ከዓኒ ኢድና ነእትወሉ ኣለና እሞ ካብ ፈጺሙ ካብቲ ዝድለ ወጻኢ እንዳኸደ ካልእ መልክዕ እዩ ዝሕዝ ዘሎ ማለት እዩ። ስለዚ ኣነ እንታይ እየ ዝብል ከም ኤርትራዊ ኮይነ ክዛረብ ከለኹ፣ ንሕና ብሰላም ክዓርፍ ድሌትናን ምንዮትናን እዩ። ምኽንያቱ ክትድቅስ ጎረቤትካ ደቅስ እዩ። ኣብኦም ዝፈስስ ደም እውን እሶም እውን ጎረቤትና ምዃኖም ክደምዩን ክጠፍኡን ኣይንደልዮምን። ህዝቢ ትግራይ ጎረቤትና ህዝቢ እዩ። እንተኾነ ግን እንድሕር ደኣ ንህግደፍ ኣብቲ ኲናት ምእታው ንኹንኖ ኣለና ኮይንና፣ ንሕና ኸኣ በቲ ሓደ ወገን ኮይንና ክንኣቱ ምባል ኣብ ዘይጓይልኻ ምስዕሳዕ እዩ። ንዓና ድማ ንሃገራዊ ረብሓና ኣይኮነን። ድሕሪ ሕጂ ንሕና ንሓደ ልኡላውነት ሃገሩ ዘረጋገጸ ህዝቢ ኢትዮጵያ ኣቲና ናይቲ ሓደ ዘራይ ንኾነሉ ምኽንያት ኣነ ብወገነይ ብውልቃዊ ርእይቶይ በተሓሳስባይን ኣይድግፍን። እቲ ህግደፍ ዝገብሮ ዘሎ ኸኣ ጠጠው ኢልና ተገቲርና ኣብ ጉዳይ ኢትዮጵያ ኢዱ ንኸየእቱ ኸኣ ክንቋወም ከኣ ግቡእና ምዃኑ ኸኣ ይኣምን ማለት እዩ። ሕጂ ብወግዒ መንግስቲ ኤርትራ ኣብቲ ኲናት ከም ተሳተፈ መረጋገጺ የብልናን። ግን እቲ ናይ ጸጥታ ውዕል ዝበሃል ኣሎ፣ ኮሊዥን ኣብ ኩለን ሃገራት ዝግበር፣ ሓቀይ? እዚ እንታይ ማለት ድዩ? ናይ ጸጥታ ውዕል እንተልይወን ሃገራት? ዩኤል ኣለካ ድዩ መልሲ? ሃገራት ናይ ጸጥታ ስምምዓት ይገብራ እየን፣ ክተሓጋገዛ ዝተፈላለየ ስምምዕ ዝገብራ እንድየን። ሕጂ ብመሰረቱ ኣየናይ ሕጋዊ መንግስቲ ሃልዩ ኣብ ኤርትራ እዩ እሞ ምስ ጎረቤት መንግስቲ ናይ ጸጥታ ስምምዕ ክገብር? ሓደ ቅዋም ዘፍረሰ፣ ኣብ ቅዋም ዘይኣምን፣ ኣብ ስርዓተ ሕጊ ዘይኣምን መንግስቲ ኤርትራ ወይ ስርዓት ኢሳያስ በየናይ መለክዒ እዩ ምስ ጎረቤት ሃገር ናይ ጸጥታ ስምምዕ ክገብር? ናይ ጸጥታ ስምምዕ እውን መብዛሕትኡ ግዜ ሃገራት ናይ ጸጥታ ስምምዕ ዝገብራሉ እውን ምስ ካልእ እታ ጎረቤታ ስምምዕ ዝገብራላ ሃገር ምስ ካልእ ሃገር ክትገጥም ከላ እምበር ኣብ መብዛሕትኡ ናይ ጸጥታ ስምምዓት እውን ናይ ውሽጣዊ ጉዳያት ኣይኣትዋን እየን። እዚ ናይ ውሽጢ ጉዳይ ናይ ኢትዮጵያ እዩ። ስምምዕ እውን ዋላ እቲ ስርዓት ብስርዓት ብግቡእ ናይ ኢትዮጵያን ኤርትራን ናይ ጸጥታ ስምምዕ እንተሃልዩ እውን፣ እንተተሃልዩ ብሕጋዊ መንገዲ ዝኸደ ስምምዕ እንተሃልዩ እውን፣ ኤርትራን ኢትዮጵያን ከምኡ ስምምዕ እንተለወን፣ ኢትዮጵያ ምስ ሱዳን ኣብ ትውግኣሉ በቲ ስምምዕ መሰረት ኤርትራ በቲ ስምምዕ ተብሎ ተኸቲላ ወገን ክትሕዝ ትኽእል ትኸውን። ኣብ ውሽጢ ናይ ሓደ ሃገር ጉዳይ ግን ከምኡ ዓይነት ስምምዕ ንማንም ረብሓ ኣይኮነን። ካልኣይ፣ ጸጥታዊ ስምምዕ ንኤርትራ ኣብዚ ግዜ እዚ፣ ሕጂ እቲ ኣብቲ ጥቕስ ኣቢልካ ነርክት መጀመርያ ሉዓላውነት ኤርትራ ከይድፈር፣ ወያነ ይሕግዘና ዶ፣ ኣብ ጽባሕ ንግሆ ሓደጋ ይኾነና ዶ ገለ ዝበሃል ነገር ኣሎ እንዶ። ኣብይ ይኹን ወይ ከዓ እቲ ሾቬኒስት ኣተሓሳስባ ናይ ገለ ኣምሓራ ከም ዘሎ ተደጋጊሙ ዝተረኣየ እዩ። ካብ መጽሓፍቶም፣ ካብ ትረኽኦም ዝደጋገም ነገር እዩ። እቲ ስግኣት እቲ ንኤርትራ ቁሩብ ጠጠው ዝበለላ ነገር ኣይኮነን። እንተኾነ ግን ንኤርትራ ልኡላውነታ ከይተኽብር ንኽድፈር ዝገብር ዘሎ ቀንዲ ስርዓት ናትና ስርዓት እዩ። ሰራዊት ኣዳኺሙ፣ ዲፕሎማሲ ኣዳኺሙ፣ ቁጠባ ኣዳኺሙ፣ ነብሳ ክትከላኸል ከም ዘይትኽእል ኣብ ቃልዕ ዘቐመጣ ስርዓት እንተሎ ኢሳያስ ባዕሉ እዩ። ስለዚ ናይ ገዛና ዕዮ ኣለና። ኤርትራ ካብ ዝኾነ ተጻብኦ ነብሳ ክትከላኸል፣ ማዕቢላ ክትረአይ፣ ኩርዕቲ ሃገር ንኽትከውን መጀመርያ ስርዓት ናትና እዩ ክዕረ ዘለዎ። ስርዓት ናትና ክሳብ ዘይተዓረየ ኣብ ጎረቤት እንታይ ተፈጺሙ፣ እንታይ ንግበሮ ዝብል ብዙሕ ግዜያዊ ፍታሕ ክኸውን ይኽእል፣ ግን መሰረታዊ ፍታሕ ኣይኮነን። ገዛኻ እንተዘይተዓርዩ ኣብ ደገ ትገብሮ ዝኾነ ርእይቶ ይኹን ስራሕ ኣድማዕነቱ ዝተወሰነ እዩ ክኸውን ዝኽእል። ብደረጃ ክልሰ ሓሳብ እዚ ትብልዎ ዘለኹም ቀሊል እዩ፣ ግን ሓደ ኲናት ተፈጢሩ ኣሎ ሕጂ ኣብዚ ከባቢና። ናይ ረብሓታት ግጭት ንርኢ ኣለና። እቲ መርገጺ ግድን እዩ ሕጂ ክውሰድ ዘለዎ። እቲ ሕጂ ቀዳምነት ክግበር ዘለዎ ስጉምትስ እንታይ እዩ? ተረዲእኩምኒ እንተሊኹምሲ፣ ሕጂ ንሕና እዚ ጉዳይ ናይ ኢትዮጵያውያን እዩ፣ ብሰላም ይፍትሕዎ ክንብል ቀኒና፣ ግን ብሰላም ክፍታሕ ጥራይ ዘይኮነስ፣ እቲ ባርዕ ዳርጋ ንኹሉ ከንድድ ብዝኽእል ዝመስል ይባራዕ ኣሎ። ኤርትራውያንስ እንታይ ኢና ክንገብር ዘለና? ኣሕመድ፣ ብኣኻ ዶ ንዓኻ ዶ ክብለካ? ዋ፣ ኣነ ከም ኤርትራዊ ነቲ ኣብ ኤርትራ ዘሎ ስርዓት እንድሕር ክገብር ዝኽእል ኮይነ፣ ንዑ ጥራይ ክገብረሉ ዘይክእል ኩነታት እዩ ክፈጥር ዘለኒ ማለት እዩ። ስለዚ ህዝቢ ኤርትራ ነዚ ኩነታት እዚ፣ እቲ ብዓዲ ዘሎ ህዝቢ በቲ ዝከኣሎ ደቁ ኣብኡ ከይሳተፉ ክገብር፣ ሰራዊት ኤርትራ ዕላማ ናብ ውግእ ዝወፍረሉ ዘሎ ምኽንያት ንጹር እንድሕር ዘይኮይኑ ንምንታይ ምዃኑ ክፈልጥ፣ ካብኡ ሓሊፉ ድማ ነዚ ዕንደራ ዝገብር ዘሎ ስርዓት ናይ ኤርትራ ብዝከኣለካ መጠን ተጓይኻ እቲ ክግበር ዝከኣል ነገር ምግባር። ምኽንያቱ መብዛሕትና፣ ከም ኣነ መብዛሕትኡ ኤርትራዊ ከም ዝሰምዖ ዘለኹን ክርድኦ ከም ዝኽእልን ዘለኹ፣ እቲ ጠንቂ ናይዚ ኩነታት እዚ፣ እቲ ናይቲ ስርዓት ሓላፊ ኢሳያስ ኣፈወርቅን ጉጅልኡን እዮም። ስለዚ ህዝቢ ኤርትራ ካብ ኣብ ናይ ካልኦት ሃገራት ኣትዩ ዝሕመስ፣ ኣብ ሃገሩ ነቶም ክሕመሱ ዝኽእሉ ሓሚሱ ሓደ ለውጢ ከምጽእ እዩ እቲ ዝሓሸ ኮይኑ ዝስማዓኒ። ስለዚ እቲ ቀስ ኢሉ ክኸይድ ዝጸንሐ ነገራት ብደገ ዘለኹን ብውሽጥን ብዝያዳ ነንሕዱ ተናቢቡ ዝኸፈለ መስዋእቲ ከፊሉ እቶም እንደገና ኣብ ሳልሳይ ኲናት ዝእትውዎ ዘለዉ ወገናት ከልግስን ልኡላውነቱ ከረጋግጽን ኣለዎ እየ ዝብል። ካልእ ዋላ ሓንቲ ምርጫ የብሉን። የቐንየለይ ኣቶ ኣሕመድ። ሃገርካ ኣብ ኲናት ኣብ ትህልወሉ እዋን ግን ካልእ ውሽጣዊ ዕግርግር ምፍጣር ኣየርብሓን እዩ ነታ ሃገር። ኣብ ትሕቲ ዝኾነ ይኹን እዋን ኣብ ጎኒ ሓይልታት ምክልኻል ናይቲ ሃገርካ ክትኮን ኣለካ ዝብል ሓፈሻዊ ሓቂ ኣሎ እሞ ምስዚ ኣይትሰማምዑን ኢኹም ማለት ድዩ ኣቶ ዩኤል? ሕጂ ኣብ እንተታት እንድዩ ንዛረብ ዘለና። ኲናት እንተተላዒሉ ኣነ ደቂ ኤርትራ፣ ሰራዊት ኤርትራ ብፍላይ ከኣ ኣቃውማ ኤርትራ ንፈልጦ ኢና። ዓሰርተታት ኣሽሓት ወይ ኣማኢት ኣሽሓት መናእሰያት ኤርትራ ብግዱድ ዕስክርና እዮም ኣብኡ ዘለዉ። እዚኦም ብዝኾነ ግዳይ ክኾኑ ናተይ ድሌት ኣይኮነን፣ ናተይ ባህጊ ኣይኮነን። ኲናት ክኸይድ ከሎ እውን ምስ ጎረቤት ኲናት ኣብ ትዋላኣሉ እውን ከምዚ ኣብይ ናይ ዕሽነት ዘረባ ክዛረቡ ዝቐነየ ከምዚ ልቸ መወልዒ ኲናት ሎም መዓልቲ ውልዕ ኣቢልካ ጽባሕ ከኣ ከጥፍኦ እየ ክልተ መዓልቲ ተዋጊኤ ዝበሃል ነገር ኣይኮነን። ውግእ ናብ ኤርትራ እንተሊሒሙ እሞ እቲ ውግእ እንተቐጺሉ ጠጠው መበሊ ይብሉን። እቲ ኣብ ኢትዮጵያ ክፍጸም ንሪኦ ዘለና ዕንወት ኣብ ኤርትራ እውን ክፍጸም እዩ። ሕጂ እቲ ሰራዊት ኤርትራ እንተተጠቒዑ ነብሱ ክከላኸል፣ ንሃገር ክከላኸል ግቡእ ነገር እዩ ዝኸውን። ሕጂ እሱ ግን ክመጽእ የብሉን ኢና ንብል ዘለና። እንተታት ተመርኪስናስ ኢና ንዛረብ ዘለና። ቅድም ክበሃል ዘለዋ ኣብዛ ግዜ እዚኣ እታ ክትበሃል ዘለዋ ናብኡ ክንኣቱ የብልናን እዩ እቲ ሕቶ። ሰራዊት ኤርትራ ናብኡ ገጹ እዚ ኲናት እዚ ኣይ ኲናተይን እዩ ደእትወኒ የብሉን፣ ኣብ ደይ ኲናተይ ኣይመውትን እየ ክብል ኣለዎ። እሳ እያ እታ ቀዳመይቲ ሕቶ። ከም ሓፈሻዊ ከም ብስነ ሓሳብ ክንዛረብ ከለና ሃገርካ እንተተጠቒዓ ሓይልታት ምክልኻልካ ነታ ሃገር ክከላኸል ኣለዎ። እዚ ብስነ ሓሳብ ትብሎ ኢኻ። ናብኡ ክንኣቱ ግን የብልናን። ናብኡ ተበጺሕና ኣብ መንገዲ ዕንወት እዩ፣ ኩሉ ዕንወት እዩ። እወ፣ ኣብ ኤርትራ ተፈጢሩ ዘሎ ኩነታት ነቲ ኣብ ኤርትራ ዘሎ መራሒ ወይ ስርዓት እንድዩ ሓላፍነት ተሰክሞ ዘለኹም። ኣብዚ ግዜ እዚ ኸ ለውጢ ከተምጽእ ኢልካ ኣብ ኤርትራ ናይ ለውጢ ተበግሶ ክትወስድ ግዜኡ ዶ ትብሉ? ኣሕመድ ወይ ዩኤል ኣለካ ድዩ ዋላ ንኣሕመድ ክቦ? ኣሕመድ ዋላ ብኣኻ። ኣነ እዚ እቲ ራይት ግዜ ኢለ እየ ዝሓስብ። ምክንያቱ ነዚ ዝሓስበሉ ምክንያት ከም ዝብለክ እዩ፣ ዲተርሚንድ ዝኾነ ሄድ ኦፍ ስቴት ኣለና፣ ኢሳያስ ኣፈወርቂ ዝበሃል ዲክታተር። ሰብዚ ነቲ ኩናት ንክኸይድ ይሰርሕ ከም ዘሎ፣ ኦልሬዲ ኤርትራ ኣብ ኩናት ኣላ እውን ክብል እኽእል እየ ኣነ። እቲ ኩናት ማለት ብተኹሲ ጥራይ እንድሕር ዝምዘን ኮይኑ፣ ከይተኮስና እውን ኣብ ኩናት ኣለና። እንድሕር ምስ ኣብይ ከም ዘለና ብእውጅ መገዲ ቅድሚ ሕጂ ገሊጹ ኮይኑ፣ ገሊጹ እውን ስለ ዝኾነ፣ ኣብ መገዲ ምስኡ ክንሕግዞ ኢና፣ ምስኻ ኣለና። እዚ ዘሎ ኣተሓሳስባ ኣብ ኢትዮጵያ፣ እዚ ናይ ክልላት ጠፊኡ ናብቲ ኣሃዳዊ ስርዓት ንምምላስ ዝኾነ ዕንቅፋት ዝኾነ ከዓኒ ንዑ ክንጸርግ ኢና ዝብል ኣቐዲሙ ዝተዛረቦ ዘረባታት ኣሎ። ናይ ሎሚ ዓመት ገለ መኽለ ክኸውን ማለት እዩ። ሕጂ እሱ ጥራይ ዘይኮነ ግን እንድሕር ደኣ ከምዚ ንሰምዖ ዘለና ሰራዊት ናይ ኢትዮጵያ እውን ብወገን ሕሞራ፣ ብወገን ኤርትራ ኮይኑ ንሕሞራ እንድሕር ሃርም ኣሎ ኮይኑ፣ ወላ ናይ ኢትዮጵያ በቲ ባዕሎም ዝብልዎ ዘለዉ ማለት እዩ፣ ብወገን ባድመ ኮይኑ እውን ንባድመ እንድሕር ዝሃርም ኣሎ ኮይኑ፣ ብወገን ጾሮና ኮይኑ እውን ንኢትዮጵያ እንድሕር ዝሃርም ኣሎ ኮይኑ፣ ኦልሬዲ ኤርትራ ነቶም ወተሃደራት ናይ ኢትዮጵያ ቦታ ብምሃብ ኣብቲ ኩናት ትሳተፍ ኣላ ማለት እዩ። It doesn't have to be ማለት ወተሃደር ኤርትራ ክኸውን የብሉን ኣብቲ ኩናት ዝሳተፍ። ሎጂስቲክስ እንድሕር ተቐብል ኣለኻ ኮንካ፣ መገዲ እንድሕር ትህብ ኣለኻ ኮንካ፣ እቲ ተሪፉ ዘሎ ምስ ተመለሰካ ካብ ኩናት ክትኣትዩ ኢኻ፣ ተተኩስና እውን ክትብል ኢኻ ማለት እዩ። ስለዚ ኤርትራ ኣነ ብቐጥታ ድዩ ብዘይቀጥታ ኣብቲ ኩናት ተሳታፊት እያ ዘላ። እዚ ማለት ኤቪደንስ ንረኽበሉ ግዜ ክመጽእ እንድዩ፣ ማለት ብጭቡጥ ከምዚ ተማሪኾም ሞይቶም ዝብል ነገር ክመጽእ እዩ ማለት እዩ። ግን ቅድሚ ምምጽኡ ኤርትራ ብሓሳብ ክትድግፍ ምዃና ዓው ኢላ ተዛረበትሉ እዩ። ከምዚ ኣብ ናይ ኢትዮጵያ ሚድያታት ዝበሃል ዘሎ፣ ከምቲ ዮኤል ሓወይ ዝበሎ እውን፣ ብሚድያታት ዝተባህለ ፕሮፓጋንዳ ኩሉ ክትደግም ደኣ ኣሸጋሪ ስለ ዝኾነ፣ ቨሪፋይ ዘይትገብሮ ስለ ዝኾነ እምበር፣ ብወገን ሕሞራ ብወገን ናይ ኤርትራ ወገን፣ ብወገን ባድመ ብኤርትራ ወገን፣ ብወገን ጾሮና ብኤርትራ ወገን ኢሎም ባዕሎም እቶም ኣብቲ ናይ እሳት ሪፖርት ይህብዎ ማለት እዩ። ሕጂ እዚ እንድሕር ደኣ ሓቂ ኮይኑ፣ መጀመርያ ናይ ኢትዮጵያ ሰራዊት ጥራይ ድዩ ብኡ ዝዋጋእ ዘሎ ሓደ፣ ኪንኡ ድማኒ እንድሕር ኣክሰስ ሂብናዮም ኮይንና መሬት ከ፣ ሎጂስቲክስ፣ ኣጽዋር፣ ውግኣቶም እንድሕር ከምቲ ዝበሃል ዘሎ በዓል ከረን ዝሕከሙ ኣለዎም ኮይኖም ከ፣ እዚ ደገፍ ነቲ ኩናት ኣይኮነን ድዩ? ስለዚ ኤርትራ ትሳተፍ ኣላ። እንተ ቀጺሉ እቲ ኩናት ኢና ንብል ዘለና፣ ሞር ድማውን ዓሌታውን እንዳኾነ ኣብ ዝኸደሉ ከዓኒ ክልሕምን ማለት እዩ ናባና ንሓም ጎረቤት መጠን። ስለዚ ዝኸፍአ ሳዕቤን ክመጽእ ስለ ዝኾነ፣ ነቲ ኣብዚ ሳዕቤናት እዚ ዝእትወና ዘሎ ኣልጊስና ሳዕቤናት ናይቲ ኩናት ክነውሕድ እንድሕር ንኽእል ኮይንና፣ እዚ እቲ ቀዳማይ ዕላማና ክኸውን ዘለዎ፣ ነቲ ኩሉ ዝገበረና ሳልሳይ ግዜ ዝኽሕደና ዘሎ ስርዓት ንዕኡ ዝኸፈልካ ከፊልካ ምልጋስ ብውሽጢ ሰራዊትን ብደገ ዘሎ ህዝብን ተሓባቢሩ ክገብሮ ዘለዎ ነገር ኮይኑ ይስምዓኒ፣ እንድሕር እዚ ዘይተርፍ ኮይኑ ማለት እዩ። Thank you። ኣቶ ዩኤል፣ ትሰማማዕ ዲኻ ምስዛ ናይ ኣቶ ኣሕመድ መግለጺ? እታ ዝልክዕ ግዜ ናይ ለውጢ ኣብ ኤርትራስ ሕጂ እያ ኢሉ ኣሎ። እዚ ስርዓት እዚ ዓሰርተታት ዓመታት ኮይኑ ኣሎ፣ ንህዝቢ ኤርትራ ደሙ እንዳሰተየ ክነብር ጠጠው ኢሉ ይፈልጥን እዩ፣ ይቕጽል ኣሎ። እዚ ስርዓት እዚ ደም ህዝቢ ኤርትራ እንዳሰተየ ዝነብር ካብ ኮነ፣ ንኽእለየሉ ደይስርሓሉ ምኽንያት እንታይ ፍሉይነት ስለ ዘሎ እዩ? ኲናት ስለ ዘሎ ብኢትዮጵያ፣ እሱ ኸኣ ስለ ዝጸልወና ዘሎ፣ ንዓና ዝጸልወና ዘሎ ኲናት ኢትዮጵያ ቀንዲ ጸላዊ ዝገብሮ ኢሳያስ ኣፈወርቂ ብወግዒ እውን ባዕሉ ዝገለጾ ኢዱ ስለ ዝእቱ ዘሎ እዩ። ናባና ክላባዕ እንተኾይኑ እሱ ኢዱ ስለ ዝእቱ ዘሎ እዩ። ሕጂ በቲ ደምና ሰተየና ኣሎ፣ በቲ ናብ ኲናት እትወና ኣሎ። ስለዚ ኣብ ምንቲ ምንታይ ኢና እሞ ኢሳያስ ኣፈወርቂስ ከምዚ ስለ ዝኾነ ኣብ ኢትዮጵያስ ነጽንሓዮ፣ ደሓን ካልእ ግዜ ብዛዕባ ኢሳያስ ንዛረብ ክንብልሲ ኣብ ምንቲ ምንታይ ክኸውን? ኢሳያስ ኣፈወርቂ ደም ኤርትራውያን ካብ ምስታይ ጠጠው ኢሉ ድዩ? ኲናት ስለ ዘሎ ካልእ ጉዳይ ደሓን ክፈትሕ ኢሉ ፈቲሑ ይፈልጥ ድዩ? ኣብዚ ሎም መዓልቲ እኮ እሱ ናብ ኢትዮጵያ ናይ ኲናት ከበሮ ክሃርም ክመላለስ ከሎ እኮ ብሰንኪ ኮቪድ እኮ ህዝቢ ኤርትራ ተዓጽዩ ብጥሜት እዩ ዝመውት ዘሎ። ስለዚ ከምዚ እንታይ ለውጢ ስለ ዝመጸ እዩ ህዝቢ ኤርትራ ኣንጻር ዓመጽ ካብ ምቅላስ ዕረፍቲ ክወስድ ዝኽእል? እዚ ድምፂ ራድዮ ኤረና እዩ። እዚ ትግራይ እንተተሳዒሮም ንኤርትራ ስግኣት እዩ ድብል ናረሽን ኣብዚ ማሕበራዊ መራኸቢታት ብኤርትራውያን ዝደጋገም ዘሎ ክትሰማምዕሉ ዲኹም? ዩኤል። ሕጂ ከምቲ ኣንተ እውን ትንክፍ ኣቢለያ ዝነበርኩ፣ እቲ ናይ ኢትዮጵያ ናይ ምስፍሕፋሕ ሕልሚ ሞይቱ ኣይመውትን እዩ ዘሎ ስጋብ ሕጂ። ካብ ኣብ ጀሚርካ ዝብሎ ነገር ኣሎ። ብዙሓት ብፍላይ ኣብ ካብ ኣምሓራ፣ ብኣምሓራ ጥራይ እውን ኣይኮነን፣ ካብ ካልእ ውረዩ ገለ ገለ ሰበ ስልጣን ትግራዋት እውን ከይተረፉ ከም በዓል ጀነራል ጻድቃን ገለን ገለን እውን ማለት እዩ ናብ ኤርትራ ኩሉ ግዜ ተጻብኦታት ናይ ምስፍሕፋሕ ሕልሚ ጠጠው ኢሉ ይፈልጥን እዩ። ቀንዲ ግን ካብ ኣምሓሩ ዝብገስ ማለት እዩ። ተወሳኺ ኢሳያስ ምስ ኣብይ እንታይ ዓይነት ስምምዕ እዩ ዝገብር ዘሎ እውን ንፈልጦ ነገር የለን። ሓንቲ ነገር ግን ኣነ ርግጸኛ ኮይነ ክዛረባ ዝኽእል ግን እንታይ እዩ፣ ኢሳያስ ምስ ኣብይ ዝገብሮ ዘሎ ዘይወግዓዊ ዘይፍሉጥ ስምምዕ ግን ንልዑላውነት ኤርትራ ካብ ዝኾነ ግዜ ንላዕሊ ኣብ ሓደጋ የቃልዖ ከም ዘሎ እዩ። ብተወሳኺ ኤርትራ ኣብዚ ግዜ እዚ ካብ ዝኾነ ግዜ ንላዕሊ ነብሳ ኣብ ዘይትከላኸለሉ ደረጃ በፂሓ ዘላ። ሰራዊትና ሞራሉ ከም ዝወድቕ ተገይሩ፣ ከም ግቡእ ወግዓዊ ሰራዊት የብልናን። ኣገልግሎት ከርተት እንዳበልካ ዓመታት ኣብኡ ጅሆ ሒዝካ ተስፋ ቆሪፁ፣ ዋላ ከም መስርሒ ከማን ትርእዮም ኣለኺ። ኢትዮጵያ ኣብዚ ሜድያ ከማን ትረኢ ክስታዮም ብዘይገድስ እቲ ሄራርኪ ከማን ንኣሹ መናእሰይ ዝነበሩ ኮሎኔል ኮይኑ ጀነራል ኮይኑ ኣባና 20 ገለን ዓመት ኮይኑ ኣሎ። መሳርዕ ውትድርናና ከማን ካብ ዘይዓቢ ዝሸምገሉ ተጋደልቲ እቶም ሓለፍቲ ዝነበሩ ኣብኣ ጠጠው ኢላ ኣላ። እቶም ኣገልግሎት 20 25 ዓመት ኮይኖም እቲ መሳርዕ ናይ ውትድርና ከማን ብስርዓት የለን። ቀንዲ ላዕላውነትና ዘድፍሮ ኣካይዳ ኢሳያስ እዩ። ኩሉ ዓይነት ናይ ውትድርና ዝዛረብ ስለ ዘለኹ እየ እምበር ኩሉ ዓይነት ኤርትራ ኣብ ሓደጋ ተቓሊዓ ነቲ ሕልሚ ምስፍሕፋሕ ዝያዳ ኣብ ሰሰፕቲብል ወይ ከዓ ቨልነራብል ትኾነሉ ብሰንኪ ኢሳያስ ዝገበሮ እዩ። ሕጂ እሱ እዩ እቲ ቀንዲ ጉዳይ። እቲ ናይ ኢትዮጵያ ምስፍሕፋሕ ሕልሚ ጠጠው ኢሉ ይፈልጥን እዩ። ንሕና እንታይ ንገብር እዩ ትሕቱ። እዚ ኩናት ግን እንታይ ፅልዋ ክህልዎ እዩ ኣብቲ ንኤርትራ ዝመፅእ ሓደጋ? ፅልዋ ይብሉን ባህላይ ዲኻ ዘለኻ ይኤላ ነፅራ እስከብኣ? ኢትዮጵያውያን ኣብ ዝተጠርነፉሉ ግዜ ወይ ከዓ ናብ ኤርትራ ኣብ ዝቐንዕሉ ግዜ ክጥርነፉ እዮም። ኩሉ ግዜ ጉዳይ ኤርትራ ብዝተለዓለ፣ ጉዳይ ባሕሪ ብዝተለዓለሉ ግዜ ኩሉ ግዜ ይጥርነፉ እዮም። ኣብ ግዜ ኩናት ምስ ወያነ ብዝተገብረ ንኣብነት የዕሪፎም ዝነበሩ ሪታየር ኮይኖም ዝነበሩ ናይ ደርጊ ሰራዊት ናይ ኤርትራ ጉዳይ ክመፅእ ከለኹም እዮም። ኣብይ ተስፋ ስለ ዝሃቦም ናይ ኤርትራ ጉዳይ ከይዳ ዝነበረ እውን ክትምለስ እያ ዶ፣ ሓደ ኮይንና ዶ፣ ተደሚርና ዶ ስለ ዝበሎም ከም ብሓድሽ ሓድሽ ሕልሚ ተባራቢሩ ርኢናዮ፣ ብግህዶ ርኢና ኢና ከምዚ ትምለስ ኤርትራ መሲልዎም። ስለዚ እዚ ኩናት እዚ ምስ ዕረፈ ኣብ እንተረጊኡ እውን እቲ ሕልሚ እቲ ዝያዳ ክበራበር ምዃኑ ይረኣየኒ እዩ። ንዕኡ ክንቆፃፀሮ ንኽእል ግን ናትና ኣብ ልዕሊኡ ክንቆፃፀሮ ንኽእል ጉዳይ ግን ሊሚትድ እዩ። ኣብ ገዛና ኢና ክንገብር ንኽእል እምበር ናይ ጎረቤት ሃገር ክንገብሮ ንኽእል ዝተወሰነ ነገር እዩ። ሎሚ ወያነ ክስዕሩ ድዮም ኣብ ድዮም ክስዕሩ ክንፀልዎ ንኽእል ነገር ውሑድ እዩ። እቲ ክንፀልዎ ንኽእል እቲ ናይ ገዛና ጋዕዛ እዩ ይበሃላይ። ኣቶ ኣሕመድ፣ እዚ ወያነ እንተተሳዒሮም ኤርትራ ጠፊኣ እያ ድብል ናሬሽን ትሰማማዓሉ ዲኻ? ምክልኻል ሚኒስተር ናይ ኤርትራ ወያነ ኣይነበሩን። ስለዚ ወያነ ኣብ ዝኾነ እዋን ወይ ህዝቢ ትግራይ ኢትዮጵያዊ ህዝቢ እዩ። ምስ ህዝቢ ኤርትራ ዝቐረበን ዝሓሸ ምሕዝነት ክህልዎ ክእል እዩ ካብቶም ካልኦት ህዝቢታት ኢትዮጵያ። እቲ ባህላ ግን ኣዝዩ ኤግዛጀሬትድ ዝኾነ ኮይኑ እዩ ዝስማዓኒ ማለት እዩ። እዞም ህዝብታት እዚኣቶም ከም ጎረባብቲ ናይ ምትሕግጋዝ ታሪክ ኣለዎም፣ ናይ ፅልእን ቅርሕንትን ታሪክ ከዓ ኣለዎም ማለት እዩ። ስለዚ እቲ ናራቲቭ እቲ ኣነ ኣይርዳእንን እዩ፣ እንታይ ምዃኑ ዕላምኡን ትርጉሙን እውን ኣይርዳእንን እዩ ማለት እዩ። በንጻሩ እስኪ ንቀይራ፣ ሱዳን እንድሕር ወዲቓስ ኤርትራ ክትወድቕ እያ ዓይነት እቲ ዝምድንኡ ኣይርዳእንን እዩ። ነቲ ጽቡቕ ተግባር ኣብ ርእሲ ህዝብና ዝገበርዎ ኣብዚ እዋን ናይ ኢሳያስ ስርዓት ዘዕቀብዎ ህዝብና ገለ ንዑታት ንምኽሓድ ገለ ኣይኮነን፣ ጽቡቕ ነገራት እዩ። ህዝቢ ኤርትራ እውን መጽለሊ ረኺቡ እዩ፣ ጎረቤት ረኺቡ እዩ ማለት እዩ። ግን the same thing ሱዳናውያን ከምኡ፣ ካልኦት ሃገራት እውን ከምኡ ሒዘን ኣለዋ ኤርትራውያን ስደተኛታት ማለት እዩ። እቲ ናይ ወያነ ምምሕዳር ካብ ትግራይ ምኻድ እንተኸይዱ ማለት እዩ፣ እቲ ዝዝረብ ዘሎ እንተ እንዲ ኩሉ እንታይ እዩ እንተኸይዱስ ኤርትራ ከዓ ከይዳ እያ ንዝብል ግን ኣነ ዝያዳ መረዳእታ ካብቶም ዝብልዎ ዘሎ ነቲ ነገር ይደሊ ማለት እዩ። እቲ ፃዕሪ ናትና ክኸውን ዘለዎ ኤርትራዊን ኤርትራዊ ቁፅፅርን ዘለዎ ግን እቲ ብኤርትራዊ ኣብ ኤርትራ ዝግበር ነገር ጥራይ እዩ። ነዚ ኩሉ ዘቃልዓና ስርዓት ኣሎ። ነቲ ስርዓት ኣልጊስና መተካእታ ክንገብር ተዘይክኢልና እሱ እዩ ጥፍኣት ናትና ማለት እዩ። ግን ወያነ እንከለዉ እውን ኤርትራ ኣይደሓነትን። 20 ዓመት ኣብ ስልጣን ነይሮም ወያነ፣ ኤርትራ ትጠፍእ እያ ነይራ ኣብ ቅድሚ ዓይኖም ማለት እዩ። ሕጂ ብዚ ሰለስተ ቀነ ኩናት ወይ ኣብዚ ናይ 10 መዓልቲ ኩናት ስለ ዝተኸፍተ እንድሕር ደኣ ናይ ወያነ መንግስቲ ዘየሎ ኮይኑ ኤርትራ ከይዳ ዝብል ግን እንድሕር ከይዳ ኮይና ከይዳ እያ ነይራ ማለት እዩ። እንድሕር ክትከይድ ኮይና ኸ ናቶም ምህላውን ምኻድን ኣይጸልዋን፣ ምክንያቱ እሶም ከለዉ ትሒዛ እያ ክትከይድ ጀሚራ። 20 ዓመት ኤርትራ ክትከይድ ካብ ትጅምር። ዘርፎር ኣነ ናቶም ህላወ ንጥቕሚ ሃገሮም ብዝምልከትን ንህዝቦም ብዝምልከትን መርገፂታት ኣለዎም ኣብ ርእሲ ኤርትራ። ዘመጉሶ መርገፂታት ኣሎ፣ ዝቃወሞ መርገፂታት ከ ኣሎ። ልዕሊ ኩሉ ግን ናይ ወያነ ህላወን ዘይህላወን ወይ ናይ መንግስቲ ወያነ ምህላውን ዘይምህላውን ምስ ህላውነት ኤርትራ እንድሕር ኣረጋጊፅና ንሓስቦ ኮይንና ግን ኤርትራ ቀደም ብወያነ ይመፀትን ብወያነ ይተሓለወትን ድሕሪ ሕጂ ብወያነ ይትሕለውን እያ። ስለዚ እንታይ እየ ዝብል፣ ህዝቢ ትግራይ ብፅቡቅ ምህላው ምስ ኤርትራ ፅቡቅ ዝምድና ምህላው ግን ከም ጎረቤት ህዝቢ ኩሉ ግዜ ንዓና ፅቡቅን ሕማቅን ኣለዎ ማለት እዩ። እሱ እየ ክብል ዝኽእል። ስለዚ ኣነ እቲ ሎጂክ ሲ ኣይርዳእንን እዩ። ናይ ስርዓት ናይ ወያነ ዘይምህላው እቲ ናይ ኣተሓሳስባ ናይ ኢትዮጵያውያን ኣይቅየርን እዩ። ወያነ ሃልዉ ኣይሃልዉ፣ ናይ ኣብይ ስርዓት ምስቶም ሒዝዎም ዘለዉ ኣህዳዊ ስርዓት ዝበሃሉ ወይ ኢትዮጵያ አንድነት ዝብሉ፣ ቀይሕ ባሕርና እዩ ዶብና ዝብሉ፣ ንዕኦም ዝቕይር ኣይኮነን። ከምዚ ሓው ዩኤል ክብሎ ዝጸንሐ እውን ብዙሓት ናይ ወያነ ተጻባእቲ ተጋሩ እውን ኣለዉ። ብጋህዲ ኤርትራ ኣካል ኢትዮጵያ ምዃና ዝኣምኑ ከምቶም ኣምሓሩ ማለት እዩ። ከምኡ ጥራይ ዘይኮነ ኣባላት ናይ ወያነ ትግራይ ወይ ምክልኻል ዝነበሩ ከም በዓል ጻድቃን፣ ከም በዓል ስየ ካልኦትን ካልኦትን እውን ብዛዕባ ኤርትራ ዝብልዎ ንጹር እዩ። ኣትሊስት ዓሰብ ትግብኦም ከም ዝኾነት እዮም ዝዛረቡ። ስለዚ ኣብቲ መጨረሻ እንድሕር ብዛዕባ ኤርትራ ምውንዋንን ምድላይን ኮይኑ ኩሎም ኢትዮጵያውያን ዩኒፋይድ ዝገብር ነገር እዩ ኮይኑ ዝስምዓኒ። ኦፍኮርስ ህዝቢ ትግራይ መርገፂ ወሲዱ ነይሩ ኣብ እዋን ቃልሲ፣ ህዝቢ ኤርትራ ናፅነት ትግብኦ ኢሉ። የስ፣ ግን ከዓኒ ኣብ ረብሓ ናይ ሃገሮም ክመፁ ከለዉ ኣታውን ወፃእን ኣተሓሳስባታት ስለ ዘሎ ኣብ ናቶም ኣተሓሳስባታት ክንምርኮስ ኣይንኽእል ኢና። ኣብ ናትና እምነትን ፅንዓትን ኣብ ናትና ሃገራውነትን እዩ እቲ ክምርኮስ ዝኽእል። ስለዚ ኣነ እቲ ባህላቲ ኣይርድኣንን እዩ። ንናይ ፓብሊክ ሪሌሽንሽፕ ተኮይኑ ግን ደገፍ ነቲ እሶም ረኺቦሞ ዘለዉ ሕማቕ ብመንግስቲ ኢትዮጵያን ብደገፍ ናይ ስርዓት ኢሳያስን ክድገፉን ኣጅኹም ክበሃሉን ይግብኦም እዩ ዝብል ሓደ ሕቶ እዩ። ናቶም ምህላውን ዘይምህላውን ግን ህላውነት ናይ ኤርትራ ይውስን እዩ ንዝብል ግን we are next ንዝብል እንድዩ። ንሕና ኔክስት ምዃንና ቀደም ከምቲ ቀደምና ኣብ ሃገርና ዘለና እምነትን ፅንዓትን እንድሕር ሃልዩ ክንህሉ ኢና። ከምዚ ኢሳያስ ገይሩ ዳኺምና ዘሎ እንድሕር ክንቅፅል ኮይንና ከዓኒ already we are sold የለናን ማለት እዩ። ስለዚ ናይ ህላወ ናይ ወያነ ቅድሚ ሕጂ ኣይድሓነናን። ብቐጥታ ምስኦም እውን ኣብ ኩናት ኢና ነርና። ብቐጥታ መንግስቲ ናቶም ዝመርሖ እዩ ንኤርትራ ኣብዚ ኩሉ ድኻም ክትወድቕ ዝገበረ ኢሳያስ ክህሉ ብምግባር ማለት እዩ። ኣይ ኩናት ኣይ ሰላም ተባሂሉ ኢሳያስ ሙሉእ ፎካሱ ናብ ህዝቢ ኤርትራ ንክኸውን ሓደ 15 ዓመት ሓሊፉ ማለት እዩ ወይ ኪንኡ ድሕሪ 2001 ተመጣጣኒ ስጉምቲ ኢና ንወስድ ኢሎም ኣብ ስርዓት ከለዉ ከዕግስዎ ዘይከኣሉ ወይ ነቲ ተቃዋሚ ናይ ኤርትራ ብዝግባእ ክዕጥቕዎም ብዝግባእ ክሕግዝዎም ብዘይምኽኣሎም እዚ ሕጂ ናይ ኣፈርክቡ ግዜ መፅዩ። ስለዚ እሶም ብምንባሮም እውን ኤርትራ ካብቲ ዝጠፍኦ ደላ ነገር ኣይደሓነትን ምባል እዩ ብሓፂሩ። ኣነ እውን የቐንየለይ ኣቶ ኣሕመድ። ኣቶ ዩኤል ናይ መወዳእታ ኣለካ ድዩ ትብሎ ፍሉይ? ኖ፣ ኣነ እውን ነታ ኣሕመድ ኣብ መወዳእታ ዝፀቐጠላ እየ ዝፀቅጥ። እቲ ቀንዲ ምርኩስና ምስ ጎረባቢቲ ዝተፈላለየ ምትሕግጋዝ ክትገብር ትኽእል ኢኻ። እቲ ቀንዲ ግን ንሕና ዕዮ ገዛና እንተዕሪና ኢና። ኤርትራ ውሽጣ ከይተዓረየ ኣብ ደገ ወያነ ሃልዩ ኣብይ ሃልዩ ገለ ዝበሃል ኩሉ ግዜ ተፃብኦታት ክህሉ እዩ ውሽጣ ክሳብ ዘይተዓረየ። ስለዚ እቲ ቀንዲ እታ ቤትና ዘሎ ንኤርትራ ናብ ቃልዕ ደውፅኣ ዘሎ ሳሰፕቲብል ገብራ ዘሎ እሱ እዩ ክዕረ ዘለዎ፣ እሱ እዩ እቲ ቀንዲ መትከል። ከምዚ ኣሕመድ በሎ ኤርትራ ምናልባት ኣብ ገለ ግዜ ኣበርክቶ ናይ ወይ ተሓጋጋዝነት ናይ ወያነ ነይሩ ክኸውን ይኽእል እዩ። ኤርትራ ናፅነት ዝረኸበት ግን ብጅግንነት ደቃ እያ። ሕጂ እውን ካብ ሓደጋ ናይ ደገ ካብ ተፃብኦ ናይ ደገ ክትከላኸል ተኮይና ናይ ውሽጣ ዕዮ ገዛ እዩ ክዕረ ዘለዎ ቀዳምነት፣ ኣብኡ ከዓ ምርኩስ ክኸውን ዘለዎ እምበር ጎረቤት ክስቶ እንተሃልዮም ክስቶ እንተዘየለዉ እቲ ቀንዲ ነገር ኣይኮነን። እሱታት ከም ዲፕሎማሲ ዝያዳ ረብሓ ዝረኽበሉ ትኽተሎ ስትራቴጂ ወይ ዲፕሎማሲ ክህሉ ክእል ይኸውን። እቲ ዝዓበየን ቀንድን ግን ኣብ ውሽጢ ገዛና ዘሎ ነገራት ክሳብ ዘይተዓረየ ኤርትራ ኩሉ ግዜ ኣብ ሓደጋ ክትነብር እያ። ኣብ ሓደጋ ኣላ። ኣብ ሓደጋ ቀንዲ ኮይናትሉ ዘላ ከዓ እቲ ስርዓት ንህዝባ ካብ ጉዳይ ሃገሩ ኣልዩ ኣብ ትሕቲ ጭቆናን ኣብ ትሕቲ መቕዘፍትን የንብሮ ስለ ዘሎ እዩ እየ ዝብል። ክልቴኹም ኣጋይሸይ ብጣዕሚ እየ ዘመስግነኩም። እዚ ከባቢ ሰርተታት ዓመታት ዳርጋ ሓደ ዘመን ሙሉእ ናይ ኩናት ዛንታ እዩ ዘለዎ እሞ ሕጂ እውን እዚ ታሪክ እዚ ኣይተለወጠን። ፍሉይ ነገር ትብሎ ነገር ተዘየልዩ ክንውድእ ዶ ኣሕመድ? እቲ ዘገርም ነገር ግን እዚ ዘለናዮ እዋን ናይ ኮቪድ 19 ወይ ተባሂሉ ዓለም ሙሉእ ኣብ ኳረንቲን ኣብ ዘላወትሉ ግዜ እቶም ክልተ ዝደኸዩ ህዝብታት ህዝቢ ኢትዮጵያ ከም ሓደ ሃገር ተወሲድናዮ ህዝቢ ኤርትራ ከም ካልእ ህዝቢ ኣብ ዘጨንቕን ዘሰክፍን ናይ ኣንበጣ ወረራ ናይ ኮቪድ 19 ኣብ ዓለም ዘጨናንቐሉ ግዜ ናይ ጥሜት ሓደጋ ኣብ ዘንጨናንቐሉ ግዜስ ኩናት ሳልሳይ ደበስ ምምፅኡስ ብጣዕሚ ናይዞም ኖቤል ዝወሰዱ መራሕቲ ናይ ኢትዮጵያ ናይ በዓል ኢሳያስ ኣተሓሳስባሲ ብዛዕባ ህዝቢ ክንዲዚኣ ቅንጣብ ተገዳስነት ከም ዘይብሎም ብዛዕባ እቲ ዝሓስብዎ ንጉስ ኮንካ ወይ ንዘለኣለም ኣብ ስልጣን ምንባር ተዘይኮይኑሲ ቅንጣብ ናይቲ ድኻ ህዝቢ ስምፐቲ ወይ ከዓኒ ድንጋፀ ከም ዘይብሎም የረድእ ማለት እዩ። ሕጂስ እዚ ዝዋጋእ ዘሎ ሰራዊታት ዝበሃል ዘሎስ እንተሪኢኻዮ ሓደ ሓደ ስእልታት ገለ መለስ ይገርም እዩ ማለት እዩ። ዝኾነ መከላኸሊታት ኣብ ዘይብሉ ተቓሊዑ ምስኡ ድማ ናይ ኩናት መውጋእትን ጥሜትን ድኻምን ወስኸሉ እሞ ከዓኒ ብኮቪድ ኢሎም ንህዝቢ ኤርትራ ሙሉእ ኣሲሮም ኣብ ገገዝኡ ንኸይወፅእ ገይሮሞ ሓንቲ ማኪና ጥራብ ዘይትብለሉ ግዜ ሰራዊት ግን ኣብ ፈቐዶ ድፋዓትን ኣብ ፈቐዶ ናይ መፅንሒ ቦታታትን ተኣኪቡ ክትሰምዕ ከለኻ እዞም ሰባት እዚኣቶም ቅድሚ ብጥይት እውን ብኮቪድ 19 ከጥፍእዎ ይኽእሉ እዮም ሰራዊት እዚ። ስለዚ ድሌታቶም ዳኣሉ ዝረኣዩ እምበር እዚ ህዝቢ እዚ ተበቲኑ ተጠፍአ እውን ብኮቪድ ይጥፋእ ብጥይት ይጥፋእ ክጎድልን ክጠፍእን ጥራይ ዘለዎ ዕላማ እሞታን ክበፅሑ በዚ እዚ ነገር ስለ ዝርኢ ዘለኹ ብጣዕሚ ይሕዝነኒ። ብወገን ናይ ኢትዮጵያ ድማ ከምኡ ኩናት ዝገብርዎ ዘለዉ ኣብ ሓንቲ ሃገር ዘለዉ ዜጋታት እዮም። ነንሕዶም ብከምዚ ዓይነት ኣፅዋርን ነፈርቲ ተሓወስዎ ደብዳባትን ገለን ይግበር ኣሎ። እቲ 20 ገለን ዓመት ሃኒፅናዮ ዝብልዎ እዮም ዘዕልምዎ ዘለዉ ማለት እዩ። ነቲ ናይ ተከዘ ድንድል ከይተረፈ እንዳነውዎ ዝወፅእ ስእልታት ኣሎ ማለት እዩ። ብጣዕሚ ይገርም እዩ ማለት እዩ። እሞ ልምዓት እንዳበሉ እሞ ንቅድሚት ክንከይድ እንዳበሉ እቲ ዝገብርዎ ዘለውስ ኮምፕሊትሊ ኢሰብኣዊ ወይ ድማ ብዛዕባ እቲ ህዝብስ ክንዲ ሃመማ ዝኸውን እውን ኣኽብሮት ኣለዎም ድዩ የብሎም ኢልካ ትሓስብ ማለት እዩ። ንህዝቢ ኮፍ ኣቢልካዮ ሬሳ ከማን ከብፅሕ ሓደ ሰብ ክልተ ሰብ እናበልካስ ክንድዚ ዝኣክል መንእሰይ ኣብ ፈቆዶ ጎዳጉዲ ጠርኒፍካ ክትሕዞስ ናይ ብሓቂ ዘሕዝን ተረኽቦ እዩ ይብል ማለት እዩ። ዕላማስ ንስልጣንን ከምቲ እሱ ዝብሎ ኣዲኡ ሓሊማትለይ ንጉስ ናይ ኢትዮጵያ ክትከውን ኢኻ ራብዓይ ዶ ሓምሻይ እሱታት ንምትግባር እውን ሕልምታት ከም ዘለዎስ ይረኣየካ ማለት እዩ። እዞም ሰባት እዚኣቶም ናቶም ውልቃዊ ዝናን ንግስነትን እንተደይ ኮይኑ ብዛዕባ ህዝብታት ዘይሓስቡ ምዃኖም ተጋጫዊ ነገር ብኮቪድ ኣመኽኒኻ ዘመሓላለፍካዮ ምርጫስ ኩናት ክትእውጀሉ እሞ ሰለስተ ነገራት ከተጥፍእ ኣብኡ ህይወት ሰብ፣ ኢኮኖሚ፣ እቲ ተወሳኺ ከዓ ኮቪድ ከዓ ነቲ ህይወት ሰብ ከዓ እንደገና ክድብሶ። ሕጂስ እቲ ስነ ልቦንኦም ሲ ክርዳእካ ኣይክእልን እሞ ብጣዕሚ የተሓሳስበካ ማለት እዩ። እዚ ከባቢ እዚ ሲ ጥዑያት ሰባት ተረኺቦም ኢልካ ትሓስብ እሞ እቶም ዝጠዓዩ ከዓኒ እዚ ይገብሩ ማለት እዩ። ተሸለምቲ ናይ ኖቤል ፕራይዝ ማለት እዩ እሞ ብጣዕሚ ዘደንቕ ነገር ማለት እዩ። ይገርም። Thank you። የቐንየለይ ኣሕመድ። ኢዩኤል ኣለካ ድዩ መወዳእታ? ሕጂ ካብ መወዳእታ ኣነ ናብ ህዝቢ ብፍላይ ናብ ህዝቢ ኤርትራ ናብ ዝኾነ ሰብ እውን ከብሎ ዝደሊ ከም መዘኻኸሪስ ኩናት ከምዚ ኩዕሾ ፀወታ ኣይኮነን። ሰዓት 9 ትውድኦ እሞ ሰዓትን ፈረቓን ምስ ኣኸለ ፀወታ ተወዲኡ ኢልካ ትዓፅዎ። ከምዚ ኣብ ዝበሎ I don't know ዓሻ ድዩ ወይሲ ደይስንኻ ሕፃ ቆርጥመሉ ድዩ ኩናት ጀሚርና ኣለና። ኣብ ሓፂር ግዜ ፍሉጣት ታርጌታት ንዕን ኣብ ዓወት ኣብፂሕና ዶ ክንውድኦ ኢና ገለ ብል ኣሎ። ኩናት ከምኡ ኣይኮነን። ንሕና ኤርትራውያን ንፈልጦ ኩናት ከመይ ከም ዝኸይድ ኣብ ህይወትና ስለ ተሞከርናዮ። ኢትዮጵያውያን እውን ኣብ ኩናት እዮም ነቢሮም ይፈልጥዎ እዮም። ኩናት ክትውልዖ መዓልቲ ኣለዎ፣ ክትውድኦ ግን መዓዝ ከም ዝውዳእ ኣይትፍለጥን። ኣብ መወዳእታ ግን እቲ ዝቕዘፍ ዘሎ እቲ ሰብ እዩ። ሕጂ ንሕና ከምዚ ቲፎዞ ኮይና ኦ ኣምሓሩ ሞት ኣለዉ ኢልና ሓንሳብ ናይ ኣምሓሩ ክንድንግፅ፣ ኦ ተጋሩ ሞት ኣለዉ፣ ደቂ ሰባት እዮም፣ ውላድ ኣሕዋት ወለዲ ዘለውዎም እዮም። ሰብኣውነት ከነርኢ ከም ኩዕሾ ቲፎዞ መሲልና ናፍትን ናፍትን ክንብል ኣይኮናን። ሰብ ወዲ ሰብ መውት ኣሎ፣ ይቕዘፍ ኣሎ። ናይ ኩሉ ተደናገፅቲ ወይ እውን ራህራህቲ ክንከውን ይግብኣና እዩ። ብናይ ሞት ናይ ዝኾነ ሰብ ክንሕጎስ ዝግብኣና ኣይኮነን፣ ክንሓዝነሉ ዝግባእ እዩ። ምክንያቱ ህዝቢ ትግራይ ይኹን ካልእ ህዝቢ ኣብ ዘይወዓሎ እዩ ዝቕዘፍ ዘሎ። ሕማቕ ኣጋጣሚ እንተ ጠጠው እንተዘይሉ እውን ናባና እውን ክላባዕ ተኽእሎ እውን ኣሎ። ስለዚ ኩናት ኩናት እዩ፣ ቀዛፊ እዩ። ርህራሄ ከነርኢ ብድዕታት ቃላት ካብ ምጥቃም ኩላትና ክንጥንቀቕ በዚ ኣጋጣሚ እዚ ከዘኻኽር ይፈቱ። የቐንየለይ። እዚ ድምፂ ራድዮ ኤረና እዩ። ኣቶ ኣሕመድ ኑር ብርሃን ካብ ሲያትል፣ ኣቶ ዩኤል ተወልደ ካብ ካናዳ፣ ክልቴኹም ኣጋይሸይ ደጊመ የመስግነኩም። የቐንየለይ፣ ክብረት ሃበለይ። ካብዚ ኩናትን ወረ ኩናትን ወፂና ብሓድሽ ዘሐጉስ ጸብጻብ ክንራኸብ ተስፋ ገብር። የቐንየልና ሓረጉ። Thank you ሓረጉ። የቐንየለይ ኣሕመድ። ብሩኽ ምሸት። Thank you ዩኤል። ክቡራት ሰማዕቲ ሬድዮ ኤረና፣ ናይ ሎሚ መደብ ኣብዚ ተወዲኡ ኣሎ። ዳግም ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰናይ ቅነ።